ምዕራፍ 24 ይስሐቅ ንርብቃ ከም ዝተመርዓዋ አብርሃም ድማ ዕድመ ዝጸገበ አረጋዊ ነበረ። እግዚአብሔር ድማ ንአብርሃም ብኩሉ ስርሑ ባሪኽዎ ነበረ። አብርሃም ከዓ ነቲ ዝሸምገለ አገልጋሊኡ አዛዙ ኩሉ ገንዘቡ ቤዛኻ ኢድካ ኣብ ትሕቲ ሰለፍያ እምበር ካብ ኣጓላት እዞም ኣነ ኣብ ማእኸሎም ዝነብር ዘለኹ ከነኣናውያን ንወደይ ይስሐቅ ሰበይቲ ከይተምፀሉ ብእግዚአብሔር ኣምላኽ ሰማይን ኣምላኽ ምድርን ኣምሕለካ ኣለኹ ናብ ሃገረይ ዓሌተይን ኬድካ ደኣ ንወደይ ይስሐቅ ሰበይቲ ኣምፅኣሉ በሎ። እታ ገልጋሊ ከዓ ምናልባሽ እታ ጓል ናብዛ ሃገር ክትመፅእ እንተ ዘይፈተወትከ ንወድኻ ናብታ ንስኻ ዝሓደካያ ሃገር ዶ ክወስዶ በሎ። አብርሃም ድማ ንወደይ ናብኣ ከይትወስዶ ተጠንቀቕ፣ እቲ ካብ ቤት ኣቦይን ካብታ ዝተወለድ ኩላ ምድርን ዘውፃእኒ ነዛ ምድሪ እዚኣ ንዘርእኻ ክህባ እየ ኢሉ ዝተዛረበንን ዝመሓለለይን ኣምላኽ ሰማይ እግዚአብሔር ንሱ መልኣኽ ቅድሜኻ ክልእኽ እዩ። ካብኡ ድማ ንወደይ ሰበይቲ ክተምፀሉ ኢኻ። እታ ጓል ምሳኻ ክትመፅእ እንተ ዘይፈተወት ግና ንወደይ ደኣ ናብኡ ኣይትውሰዶ እምበር ንስኻ ካብዛ ዘምሕለካ ማሕላ እዚኣ ንጹህ ኢኻ በሎ። እታ ገልጋሊ ኢዱ ኣብ ትሕቲ ሰለፍ ጎይቱ አብርሃም ኣንበረ፣ ከምቲ ዝበሎ ገይሩ ድማ መሓለሉ። እታ ገልጋሊ ከዓ ካብ ኣግማል ጎይቱኡ 10 ኣግማል ወሲዱ ካብ ኩሉ ዝጸበቐ ውህብቶ ናይ ጎይቱኡ ሒዙ ተለዓለ። ተልዒሉ እውን ናብ ሜሶጶጣምያ ናብ ከተማ ናኾር ከደ። ኣጋምሸት በታ ኣንስቲ ንማይ ዝወርዳላ ግዜ ከዓ ኣብ ወፃኢ ከተማ ኣብ ጥቓ ዒላ ማይ ነተን ኣግማል ኣንበርክኸን። ቀፂሉ ድማ ኦ እግዚአብሔር ኣምላኽ ጎይታይ አብርሃም ሎሚ ኣስምረለይ እሞ ንጎይታይ አብርሃም ምሕረትካ ግበር። እነሆ ኣነ ኣብ ጥቓ እዚ ዓይኒ ማይ ደው ኢለ ኣለኹ። ኣጓላት እዛ ከተማ ከዓ ማይ ክቐድሓ ክወፃ እየን። እነሆ ከዓ ማይ ክሰቲ ቤዛኺ ንዕትሮኺ ትሕተብል እዮ ዝብላ። ንሳ ከዓ ስተ ነግማልካ እውን ከስትየን እየ እትብለኒ ጓል ንሳ ንይስሐቅ ባርያኻ ዝመረፅካያ ትኹን። ንጎይታይ ምሕረት ከም ዝገበርካሎ ከዓ በዚ ክፈልጥ እየ በለ። ገና ዘረባኡ እንተይወድአ ድማ እንሆ ርብቃ ዕትሮኣ ኣብ ማእገራ ፀይራ መፀት። ንሳ ጓል ባቱኤል ወዲ ሚልካ ሰበይቲ ናኮር ሓዋ አብርሃም እያ። እታ ጓል የመና ጽብቕቲ ሰብኣይ ዘይትፈልጥ ድንግል ነበረት። ናብቲ ዓይኒ ማይ ወሪዳ ከዓ ዕትሮኣ ማይ መሊኣ ተመሊሳ ደየበት። እታ ኣገልጋሊ ድማ እናጎየ ይኸይዱ ካብ ዕትሮኺ ቁሩብ ማይ ክተስቲኒ እልምነክ ኣለኹ በላ። ንሳ ከዓ ጎይታይ ስተ ኢላ ቀልጢፋ ዕትሮኣ ናብ ኢዳ ውሪዳ ኣስተየቶ። ነግማልካ እውን ክሳዕ ዝኣኽልን ክሰትያ ክቐድሐለን እየ በለቶ። ቀልጢፋ እቲ ማይ ካብ ዕትሮኣ ናብ ጋብላ ገልቢጣ መሊሳ ማይ ክትቀድሕ ናብ ዒላ ጎየየት። ንኹለን ኣግማሉ ከዓ ማይ ቀድሐትለን። እቲ ሰብኣይ ድማ እግዚአብሔር መንገዱ ኣቕኒዕሉ እንተኾይኑ ወይ እንተ ዘይኮይኑ ክፈልጥ ስቕ ኢሉ ኣትኪሩ ይጥምታ ነበረ። እተን ኣግማል ሰትየን ምስ ረወያ እቲ ሰብኣይ 5 ፈረቓን ግራም ዝሚዛኑ ወርቂ ቀለበት 110 ግራም ዝሚዛኑ 2 ኣምባር ወርቂ ኣውፅኡ ድማ ኣብ ኣእዳዋ ገበረላ። ከምዚ እውን በላ ጓል መኒኺ ቤዛኸ ንገርኒ ኣብ ቤት ኣቦኸኸ እናሓድረሉ ስፍራ ደሎ? ንሳኻ ኣነ ጓል ባቱኤል እየ፣ ባቱኤል ከዓ ሚልካ ካብ ናኮር ዝወለደትሉ እዩ ኢላ መለሰትሉ። ኣስዒባ ከዓ ብዙሕ ሓሰርን ድርቋን ንመሕደሪ ኣግማልካ ድማ ስፍራ ኣለና እዩ በለቶ። እቲ ሰብኣይ ድማ ፍግም ኢሉ ንእግዚአብሔር ሰገደ። እቲ ሕያዋይነቱ ተኣማንነቱ ካብ ጎይታ ዘየቋረፀ ኣምላኽ ጎይታይ አብርሃም እግዚአብሔር ይመስገን፣ ንኣይ ከዓ እግዚአብሔር ናብ ቤት ኣሕዋት ጎይታይ መሪሕኒ ድማ በለ። እታ ጓል ከዓ እናጎየት ከይዳ እቲ ዝኾነ ነገር ንስድራ እኖኣ ነገረት። ንርብቃ ላባ ዝስሙ ሓዋ ነበራ። ብጉያ ወፂኡ ድማ ናብቲ ሰብኣይ ናብቲ ዓይኒ ማይ ከደ። ነቲ ቀለቤትን ኣብ ኢድ ሓፍቱ ዝነበረ ኣምባርን ምስ ረኣየ ርብቃ ሓፍቱ ድማ እቲ ሰብኣይ ከምዚ ኢሉ ተዛሪቡኒ ክትብል ምስ ሰምዐ ናብቲ ሰብኣይ መፀ። እቲ ሰብኣይ ከዓ ምስተን ኣግማል ኣብ ጥቓ እቲ ዒላ ደው ኢሉ ነበረ። ላባ ድማ ኣታ ናይ እግዚአብሔር ብሩኽ ንዓ እቶ ንምንታይ ኣብ ደገ ደው ትብል? ንኣኻ መዕረፊ ነግማልካ ከዓ ሰፈር ኣዳልወልካ ኣለኹ በሎ። ሽዑ እቲ ሰብኣይ ናብ ገዛ ኣተወ። ነተን ኣግማል ኣራገፈን፣ ሓሰርን ድርቋን ከዓ ሃበን። እቲ ሰብኣይን እቶም ምስኡ ዝነበሩ ሰባትን ኣጋሮም ክሕፀቡ ማይ ኣቕረበሎም፣ ምግቢ እውን ኣብ ቅድሚኡ ኣቕረበሉ። ንሱ ግና ጉዳየይ እንተዘይነገርኩ ኣይበልዕን በለ። ላባ ከዓ ተዛረብ በሎ። ንሱ ድማ ኣነ ኣገልጋሊ አብርሃም እየ፣ እግዚአብሔር ድማ ንጎይታይ ኣብዝሑ ባረኾ ኣዕበዮ እውን ኣባጊዕና ላሕምን ወርቅን ብሩርን ኣገልገልትን ናግራድን ኣግማልን ኣእዱግን እውን ሂብዎ እዩ። ሳራ ሰበይቲ ጎይታይ ድማ ምስ ኣረገት ንጎይታይ ወዲ ወለደትሉ። ጎይታይ እውን ንወዱ ዘለዎ ኩሉ ሂብዎ ኣሎ። ጎይታይ ድማ ናብ ቤት ኣቦይን ናብ ዓሌተይን ኬድካ ደኣ ንወዲ ጓለምፀሉ እምበር ካብ ኣጓላት እዞም ኣነ ኣብ ምድሮም ዝነብር ዘለኹ ከነኣናውያን ንወደይ ሰበይቲ ከይተምፅኣሉ ኢሉ ኣምሐለኒ። ሽዑ ከዓ ኣነ ንጎይታይ
ምናልባሽ እታ ሰበይቲ ምሳይ ክትመጽእ እንተ ዘይደለየትከ በልክዎ። ንሱ ድማ እቲ ኣነ ኣብ ቅድሚኡ ዝመላለስ እግዚኣብሔር መልኣኹ ምሳኻ ሰዲዱ መንገድኻ ከቕንዕልካ እዩ እሞ ንወደይ ካብ ዓሌተይን ካብ ቤት ኣቦይን ሰበይቲ ክተምፅአሉ ኢኻ። ናብ ዓሌተይ ምስ ከድካ ድማ ካብቲ ዘምሓልኩኻ ንጹህ ኢኻ፣ እንተዘይሃቡኻ እውን ካብቲ ማሕላይ ንጹህ ክትከውን ኢኻ ኢሉኒ። ሎሚ ከዓ ናብዚ ዓይኒ ማይ መጺአ ኦ እግዚኣብሔር ኣምላኽ ጎይታይ ኣብርሃም ነዛ ኣነ ዝኸዳ ዘለኹ መንገዲ ኣቕንዕለይ። እንሆ ኣነ ኣብ ጥቓ ዛ ዓይኒ ማይ ደው ኢለ ኣለኹ። ማይ ክትቀድሕ እትመጽእ ኣነ ከዓ ካብ ዕትሮኺ ቁሩብ ማይ ኣስቲኒ ዝብላ ንሳ ድማ ስተ ነግማልካ እውን ክቐድሐለኒ እየ እትብለኒ ጓል ንሳ እታ እግዚኣብሔር ንወዲ ጎይታይ ዘዳለዋ ሰበይቲ ትኹን በልኩ። ኣነ ብልበይ ዝዛረቦ ገና እንተይወዳእኹ እንሆ ርብቃ ዕትሮኣ ኣብ ማእገራ ተሰኪማ ወፀት። ናብ ዓይኒ ማይ ወሪዳ ድማ ቀድሐት። ኣነ ከዓ ማይ ኣስቲኒ በልክዋ። ቀልጢፋ ዕትሮ ኣውሪዳ ድማ ስተ ነግማልካ እውን ከስቲየን እየ በለትኒ። ኣነ ከዓ ኣትጓል መን ኢኺ ኢለ ጠየቕክዋ። ንሳ ድማ ጓል ባቱኤል ወዲ ናኮር ሚልካ ዝወለደትሉ እየ በለትኒ። ሽዑ ኣነ ቀለበት ኣተኹላ ኣምባር ከዓ ኣብ ኣእዳዋ ገበርኩላ። ብግንባረይ ፍግም ኢለ ድማ ንእግዚኣብሔር ሰገድኩ። ጓል ሓው ጎይታይ ንወዱ ክወስድ ቅንዕቲ መንገዲ ንዝመርሐኒ ንኣምላኽ ጎይታይ ኣብርሃም ንእግዚኣብሔር ኣመስገንኩ። ሕዚ ከዓ ንጎይታይ ሓልዮትን ተኣማንነትን እተርእዩ እንተኾንኩም ንገሩኒ፣ ዘይትህቡኒ እንተኾንኩም ድማ ናብ የማን ወይ ናብ ጸጋም ክብል ንገሩ ንበሎም። ሽዑ ላባን ባቱኤልን እዚ ነገር እዚ ካብ እግዚኣብሔር ዝመጸ እዩ፣ ክፉእ ኾነ ጽቡቕ ክንዛረብ ኣይንኽእልን ኢና። እኒሃ ርብቃ ኣብ ቅድሜኻ ኣላ፣ ሒዝካያ ኺድ፣ ከምቲ እግዚኣብሔር ዝበለው ድማ ሰበይቲ ወዲ ጎይታኻ ትኾን ኢሎም መለስሉ። እታ ኣገልጋሊ ኣብርሃም ድማ ዘረብኦም ምስ ሰምዐ ኣብ ምድሪ ተደፊኡ ንእግዚኣብሔር ሰገደ። ድሕርዚ እታ ኣገልጋሊ ሽልማት ወርቅን ብሩርን ክዳውንቲ ነውፅኡ ንርብቃ ሃባ፣ ንሓዋን ንኑኣን ድማ ክቡር ውህብቶ ሃቦም። ንሱ ነቶም ምስኡ ዝነበሩ ሰባትን ከዓ በሊዖም ሰትዮም ኣብኡ ሓደሩ። ንጽባሓይቱኡ ምስ ተስኡ ከዓ ናብ ጎይታይ ክምለስ ኣፋንው ንበሎም። ሓዋን ንኑኣን ድማ እዛ ጓል ን10 መዓልቲ ዝኣክል ምሳና ትቐኒ፣ ድሕሪኡ ክትከይድ በልዎ። ንሱ ከዓ እግዚኣብሔር መንገደይ ካብ ኣቕንዕለይ ኣይተደናጉይኒ፣ ናብ ጎይታይ ክኸይድ ስደዱኒ ይበሎም። ንሳቶም ድማ ነታ ጓል ፀዊዕና ክንጥይቓ ካብ ኣፋ እውን ክንሰምዕ በልዎ። ንርብቃ ፀዊዖም ድማ ምስ እዚ ሰብኣይ እዚ ዶ ክትከዲ በልዋ። ንሳ ድማ እወ እኸይድ በለቶም። ሽዑ ንርብቃ ሓፍቶምን ንሞግዚታን ነቲ ኣገልጋሊ ኣብርሃምን ንሰቡን ኣሰናበትዎም። ንሳቶም ድማ ንርብቃ ኣቲ ሓፍትና እልፊ ኣእላፋት ፍረይ ዘርእኺ ድማ ደገ ጸላእቶም ይውረሱ እናበሉ መረቕዋ። ርብቃ ከዓ ምስ ኣግራዳ ኣብ ኣግማል ተቐሚጠን ነቲ ሰብኣይ ሰዓብኦ። ድሕርዚ እታ ኣገልጋሊ ንርብቃ ሒዝዋ ኸደ። ይስሐቅ ግና ኣብ ምድሪ ነጌብ ይነብር ነበረ። በቲ መንገዲ ናይቲ ዝርኤኒ ህያው ኣምላኽ ተባሂሉ ዝጽዋዕ ዔላ ኣቢሉ ከዓ ይመጽእ ነበረ። ኣጋምሸት ምስ ኮነ ድማ ይስሐቅ ብልቡ እናስተንተነ ናብ ሜዳ ወፂኡ ነበረ። ኣማዕድዩ እንተረኣየ ከዓ ኣግማል እንትመጻ ረኣየ። ርብቃ ድማ ንይስሐቅ ረኣየቶ። ቀልጢፋ ካብ ግመል ወሪዳ ከዓ ነቲ ኣገልጋሊ እቲ ብሜዳ ናባና ዝመጽእ ዘሎ ሰብኣይ ምን እዩ ኢላ ጠየቐቶ። እቲ ኣገልጋሊ ድማ ንሱ ጎይታይ እዩ በላ። ሽዑ መጎልበቢ ኣውፂኣ ተጎልበበት። እቲ ኣገልጋሊ ድማ ዝገበሮ ኩሉ ንይስሐቅ ነገሮ። ይስሐቅ ከዓ ናብ ድንኳን እንኡ ሳራ ኣእተዋ። ሰበይቱ